መርሃዊ ለዋህ እዩ። ጽሩይ ከኣ፣ ንብረቱ ብስነ ስርዓት ወጋጊኑ ምሓዝ እዩ ዝፍትዎ። ንዘበገሳ ስራሕ ኣብ መፈጸምታ ከየብጽሓ ኣይገድፋን እዩ። በዛ ጻዕሩ ነብሱ ብዚኣ ዘብጽሐ ሞያዊ እዩ። ብዘይ ሓገዝ ስድራን ርጉእ ኣተዓባብያን ነብሱ ዝሰርሐ ውሕሉል መካኒክ እዩ። ህልኸኛ እባ ኸኣ። ህልኽ፣ ህልኽ መሊእዎ እዩ። ህልኽ ኣብ ኩሉ። ናብራ ንምዕራይ ህልኽ፣ ንምዕባይን ምፍላጥን ህልኽ፣ ኣብ ጸወታ ፍሉጥ ዘሰክሕ ህልኸኛ፣ ማለት ጸወታ ካርታ ወይ ድማ ስዒርካዮ ከየማለሳ፣ ከይሰዓረካ ኣይሰደካን እዩ። ኣብ ኩሉ እዩ ህልኸኛ። ኣብ ሕማቑ፣ ኣብ ጽቡቕ። ሓደ ሓደ እዋን ብህልኹ፣ በቲ እወታዊ መንፈስ ዘለዎ ህልኹ ማለት እየ፣ ነብሱ ዝሰርሐ ኮርዒዳ ሞያዊ ምዃኑ የኹርዓኒ እዩ። ካልእ ከኣ ዝገርመኒ፣ ብዘለዎ ናይ ስራሕ ተመክሮን ጻዕርን ኣብቲ ዝሰርሓሉ ትካል ብሓላፍነት ዝመርሖም ሰራሕተኛታት፣ ሓደስቲ ንልምምድ ዝለኣኹ ማለት ዝመጹ ቆልዑ ወይ ተምሃሮ ተለማመድቲ ኣለውዎ። ንኹሎም በብሓደ እዩ ዝፈልጦም። ባህርያቶም፣ ድሕሪ ባይትኦም፣ ስምዒቶም፣ ክእለቶም ብጽጹይ። ግርም እዩ ዝብለኒ። ወላ መን ኣየነይቲ ጆክ ወይ ሕክያ ነጊርዎ ሰተት ኣየብላን እዩ። ምስቲ ኩሉ ጻዕቂ ስራሕ፣ ማይ ክትሰቲ ወላ እኳ እዩ ትንፋስ ዘይህብ ከቢድ ናይ ጉልበት ስራሕ። ንፉዕ ኣቦ ኸኣ እዩ። ለይቲ ሙሉ ለይቲ እናተስአ እናደቀሰ ንወድና ሽቓቕ ከመላልሶን ድቃስ ክኣብዮ ከሎ ኸኣ ከንብበሉን ምስኡ ክገማጠል ናብቲኣ ናብቲኣ ክብል እዩ ዘውግሓ። ቅድሚ ኩልና ተሲኡ ንስራሕ ዳምዳም እናበለ ወላ ሓንቲ ደቂቕ ትሃልዎ ንወዱ ብስነ ስርዓት ምፍናውን ምስዓሙን ኣይርስዕን እዩ። ካልእ ዘስሕቐኒ ነገር ከኣ ኣሎ። ሞይቱ ሞይቱ ደኺሙ መጺኡ እንከሎ ንእሽቶ ዘይተለዓዓለት ነገር ወላ እያ ትርብሾ። ገዛ ክወጋግን ምድሪ ትወግሖ። ኣመና ስሩዕ እዩ። ስሩዕ በቃ። ምረቑኡን መርጎምን ንሱ እዩ። ኪኖ ደረጃ ብቕዓትን ኣታውን ኣብቲ ዝሰርሓሉ ትካል ምውሓስ፣ ነቲ ትካል ብተወዳዳርነት ኣገልግሎት ዝህብ ትካል ኮይኑ ክርቋሕ ንምግባሩ ሰለም ከየበለ፣ ሓንሳብ ሓንሳብ ዝያዳ ሰዓታት እናሰርሐ፣ ነብሱ ኣብ ሕልምታቱን ራእዩን ተኺሉ ነካስ ህልኸኛ ምዃኑ ብእውነት ግርም ይብለንን የቕንኣንን እዩ። ነብሰይ ግን ኣብቲ ኩሉ ዳምዳሙ፣ ኣብቲ ጽባሕ ጎርፋዕፋዕ ኢሉ ክሪኦ ዝምነ መጻኢ ሞያኡን ስርሑን ኣበይ ቦታ ከም ዘላ ኣይፈልጥን እየ። ንዕቤትን ምዕባለን ሃነፍነፉ ይፍተወንን የፍርሓንን ከኣ እዩ። ኣነ ንኹሉ ነገር ከም ዕድሉ ኢለ ወይ ህይወትና ናይ በይነይ ጻዕሪ ከም ዘይኮነ ኣሚነ፣ ከምኡ ምሽ ኣሎ፣ ከምቲ ናቱ ዓይነት ውሳነ ክወስድ ትብዓት እንተዝህልወኒ ክንደይ ምፈተኹ። ውሽጥኻ ፍቕሪ መሊኡ ድቃስ ስኢንካ ዕረፍቲ፣ እዋን ዘይብሉ ወርሒ ኣሰኒኻ ወትሩ ለይቲ፣ ፍቕርኻ ክትገልጽ ንገዛ መጺኻ፣ ሕጂ ኮይኑ ራየኒ ንመስኮት እምኒ ናደርበኻ። ኣበይ ኮን ትህሉ ባህገይ ዝኽሪ ጥዑም ፍቕረይ፣ ረኺብካ ዶ ትኸውን ካባይ ትሓይሽ መተካታይ፣ ንዝኽሪ ጥራሕ ሒዝካ ዝሓለፈ ጥዑም ትዝ ትብል ትዝ ብዛዕባ ዝሓለፈ ቀደም ዝመቀረ ዝኽረይ። ዝመቀረ ዝኽረይ ኣይንጓነ ዘክረኒ ፍቕረየ ዝመቀረ ህይወት ዝመቀረ ዝኽረይ ኣይረሳዕኩኻን ዘክረኒ ፍቕረየ። ሳሌም ፈቃር እያ። ሰሓቕን ለውሃትን ልዕሊ ልክዓ ተዓደለት ኮይና እያ ትስምዓኒ። ኣመና ትሕትን ለዋህን ካብ ምዃና ተላዕለ ንኹሉ ክትሕግዝ ነብሳ ትርስዕ እያ። ዎ ዝረሳዕክዎ ንፍዕቲ ሰማዒት ከኣ እያ። እዋይ ክትሰምዕ ኣምላኽ ሂብዋ። እቲ እዛና ዘይመልእ። ኣብ መንገዲ፣ ኣብ ባቡር፣ ኣብ ዝኾነ ቦታ፣ ወላ ኣብ ካፌ፣ ሽዑ ተላልያቶም ሙሉእ ታሪኽ ህይወቶም እኳ ከዕልልዋ፣ ነዚ ዝኸውን ዓቕልን ግዜን ትዕግስትን ኣለዋ። ወላ ስራሕ እትረፍ። በዛ ናይ ምስማዕ ፍልይቲ ባህርያታ ትቕንኣኒ እያ። ግን ኣመና ይበዝሕ ኮይኑ ገለ እዋን። ንወድና ተጥፍኦ ግዜን ጻዕትን ልዕሊ ኩሉ ከም ህፃን ኣብ ደረጅኡ ወሪዳ ትጻወቶ ጸወታታትን ተዛውሮ ቦታታትን ሙሉእ መዓልቲ ብዘይ ምስልካይ ዕላላቱ ክትሰምዕ እትውዕሎ ዘገርም እዩ። ኣብ ስራሕ ኸኣ ፍትውቲ ብርቂ ሞያዊት እያ። ንህፃናት ዘዳልዎ መዛሙር ኣብ ምድላው እያ ትነጥፍ። እውይ ሳሌም ጽውጽዋይ መዝሙር ሓዊሳ ምንጋር እንተጀሚራ ንኾኖ። ኣነ ብጸናሕኩ ይደቅስ ዝመጸኒ። ድምፃ በቃ ድምፃ ክጥዕም መዓት እዩ። ሓቁ ወድና ዓራት ክድይብን ኣዲኡ ጽውጽዋይ ክትጅምርን ክትተኸሰን ሓደ ዝኸውን። ክልቴና ዝዓበናሎም መዛሙርን ጽውጽዋያትን ድገምለይ ዝብላ እዋናት ኣሎ። ክትደግመለይ እንከላ መንፈሰይ ክረግእን እቲ ቆልዓ ውሽጠይ ክበራበርን ሓደ እዩ ዝኸውን። ንዕዮ ገዛ ፍጹም ግዜ ዘይነበራ ኣደ እያ ኣዕብያታ። ወላዲታ ናይ ብሓቂ ጻዕራምን ህርኩትን ኣደ እያ። እንተኾነ ምስ ክልተ ኣሕዋታ በይና ስለ ዘዕበየተን ናብራ እናኸበደ ክልተ ስራሕ እውን ስለ እትሰርሕ ምስ ደቃ ብዙሕ ግዜ ይነበራ። ሳሌም ካብ ስራሕ ክትኣቱ እንከላ ክዳውንታ፣ ጫማኣ፣ ጽላላን ካልእን ካብቲ ኣፍ ደገ ሒዛ እናደርበየቶ ክትኣቱ ዝገብራ እቲ ብዘየዲኣ ዘሕለፈቶ ዝበዝሕ እዋን ንእስነታ ጽልዋ ግዲ ሃልይዎ ወጋጋኒት ማለት ስርዕቲ ይኮነትን። ንሳ እትሰርሖ ጸብሒ ግን በስመ ኣብ። ምስ ወደይ ኣብ ትሕቲ ሙሉእ ኣገልግሎት ክለና ጥራይ መግቢ ኸሽኒ ኢና ንብላ። ገዛ ማሕማሕ ነብላ ክልቴና። ሓደ ሓደ ግዜ ግዜ ከሉ ከሎ ሰለስቴና ዝኾነ ጸወታ ክንጻወት እንከለና ስዕረት ዘይምቕባል መንፈስ ከዓ ተረእያ። ስዕረት ኣይትቐበልን እያ። ትማጎት፣ ንኹን ነገር እያ ትማጎት። ደጊምና ንጻወት ትብለካ። ትሰዓር። ሕጂ እውን ከምኡ። ህልኸኛ ድያ ይብል እየ። ኣይመስለንን ግና። ግና ስዕረት ኣይትቕበልን እያ። ካልእ ንስራሓ ዝኾኑ ኣዝዮም ብዙሓት ሓደስቲ ሓሳባት ኣለውዋ። ንትግባረ ግን ቁሩብ ትድንጉያ። ተግባር ንክኾኑ ዘይተዓዪ ይብላ እየ። ንስኻ ሙሉእ እንተዘይሃሊኻ፣ ኣነ ኸኣ ሙሉእ እንተዘይሃሊ፣ እዚ ሓዳርናን ውሉድናን ከ እንታይ ይኹን እያ ትብለኒ። ኣነ ግና ብሓቂ ኣብዚ ኣይሰማማዕኒ። ግዜኣ ብግቡእ ናይ ዘይምምሕዳር ጸገም ዘለዋ መስለኒ። ስድራ ምእካብ ከኣ መንከርክባ። ኣነ ዳርጋ በቲኸዮ ዝነበርኩ ርክብ ስድራ ቤተይ ክበራበር ገይራ። በዓላትና ምኽንያት ገዛ ብኩሉ ቤተሰብን ወለድን እያ ትመልኦ። ንኹሉ በበቲ ዝፈትዎ ትመጾ። ክትሰምዕ እቲ ዘገድሶ ኸኣ ትሓቶ። ኣብ ማእከል እያ ኩሉ ግዜ። ኣብ ማእከል ኩልና፣ ኣብ ማእከል ኩሉ ነገር። ንሳ እንተዘየላ ዘራኽብ ነጥቢ ዘሎ ኣይመስለንን እዩ። ወላ ንዓይን ንወደይን ኣብ ማእከልና እያ። ሳሌምን መርሃውን ድሕሪ ምፍልላዮም፣ ማለት ምፍትሖም፣ ንሳ ወዳ ሒዛ ናብ ካልእ ዓዲ ምስ ገዓዘት፣ ድሕሪ ሓደ ዓመት ወዱ ከዛውር ቆጸራ ነይርዎ ይመጽእ እሞ፣ እቲ ቆልዓ ስለ ዘይተዳለወ፣ ንመደቀሲኡ ምስ ኣተወ ክዳውንቲ ክቕይር ክሕግዞ፣ ኣብ ተሰሓቢ ዝረኸባ ደብዳቤ፣ ኣብቲ ከቢድ ናይ ዘይምርድዳእ ጸገም ዘጋጠሞም ግዜ ብዛዕባኡ ዝጸሓፈታ እያ። ኣብ መንጎኦም ናይ ዘይምርድዳእ ሃዋሁ ሰፊኑሉ ዝነበረ እዋን፣ ናይ ሓዳር ምኽርን ማዕዳን ዝህቦም ዝነበረ ናይ ስነ ልቦና ሞያዊ፣ ብዛዕባ ሓድሕዶም ጽቡቕ ዝብልዎ ጽሒፎም ክመጹ ምስ ሓተቶም ዝጸሓፈታ እያ። ንሱ ዝጸሓፈላ እውን እቲ ዝሰማዕናዮ እዩ። እንተኾነ፣ ኣብቲ ዘዝጸሓፍዎ ከንብብሉ እተቋጸሩሉ እዋን፣ ሳሌም ኣቐዲማ ምስኡ ኣመና ሓሪቓ ስለ ዝነበረት፣ ኣብቲ ናይ ምኽሪ ሰዓቶም ብዛዕባኡ ከም ዘይጸሓፈት እያ ገሊጻ። ንሱ ከም ዝጸሓፈላን ከንብበላ እውን ደስ ከም ዝብሎን ምስ ተወከሰ እውን፣ ክትሰምዖ ፍቓደኛ ከም ዘይኮነት ግርጭ ኢላ እያ መሊሳ። ቅድሚ እታ መዓልቲ ነቲ ዘይምርድኦም ዘጉሃሮ ምስ ሓንቲ ካብ መሳርሕቱ ፍሉይ ዝምድና ኣለዎ ኢላ ስለ ዝጠርጠረት፣ ዘሰሓሓቦም ኩሉ ዘኪራ ፍጹም ኣብ ቁጥዐ እያ ነይራ። ስለዚ ድማ እያ እቲ ቀዲማ ዝጸሓፈቶ ወረቐት ዓማጺጻ ኣብ ቦርስኣ ብምስኳዕ፣ ናቱ እውን ከይትሰምዕ ወሲና ዝመጸት። በዚኣ ካብቲ ሞያዊ ሓገዝ ዝህቦም ዝነበረ ናይ ስነ ልቦና በዓል ሞያ ተሰናቢቶም ድሕሪ ምውጽኦም፣ ተስፋ ስለ እተሳእነ፣ ጉዳዮም ንቤት ፍርዲ ስለ ዘምርሐ ብፍትሕ እዩ ተዛዚሙ። መርሃዊ ወዱ ብህንጡይነት ከፊቱ ከንብበሉ ንዝጀመረ ጽሑፍ ቀልጢፉ ኣየቕለበሉን። ጸኒሑ ግን እቲ ሳሌም ንዕኡ ዝጸሓፈቶ ደብዳበ ክኸውን ከም ዝኽእል ስለ ዝገመተ መንጢሉ ከንብቦ ጀመረ። ብዛዕባኡ እተሓስቦ ምስ ሰምዐ ድማ ብብኽያት ከም ህጻን ተኾርምዩ ኣብ ባይታ ተነኽነኸ። ቆልዓ ቀዘዘ። ንሳ ደንጉማ ኣብ መደቀሲ መጸት። እታ ኣብ መስርሕ ምፍልላይ ብኹቱር ሕርቃንን ባእስን ጸላኢቱ ተቐይራ ዝነበረት በዓልቲ ቤቱ ነበር፣ እታ ኣብ ቤት ፍርዲ ክሳብ ንሰማዒኡ ዘነውር ምልልስ እተመላለሳ ሳሌም፣ እታ ብጉዳይ ሞግዚትነት ቆልዓ ንምርትዓ ዘይወዓለቶ ዝበላ ሳሌም፣ ንሳ እውን ኣብቲ ዘዝሕሞ ሕርሕራይ ዝሃረመቶን ዓጸፌትኡ ዝመለሰትን ዘዋረደቶን፣ ንሳ ባዕላ እታ ቅድሚ ሕግን ጠበቓን፣ ቅድሚ ገንዘበይን ገንዘብካን፣ ኣነባ ዝያዳ ፈትዎ ኣነባ፣ እታ ፈለማ ኣብ ኣዒንቱ ምስ ሓደረት ዘፍቀራ ሳሌም ምዃና፣ ድሕርታ ናይ መወዳእታ ናይ ምኽርን ማዕዳን ኣብ ቤት ሞያዊ ዝነበረት ቆጸራ፣ ንፈለማ እዋን ንሳ ምዃና ብኻልእ ዓይኒ ረኣየ። መምለሲኡ በየን ምዃኑ ዘይፈልጦን ተስፋ ምምላሱ ዘይረኣዮን ብሓባር ኮይኖም ዘፍረስዎ ቤት እናሕዘኖ፣ ኣብ መትሓዚ ገንዘቡ ቀርቂርዋ ይነብር ንዝነበረ፣ እታ ብዛዕባኣ ዝጸሓፋ ጽሕፍቲ ኣብ ኢዳ ኣትሒዝዋ፣ ንብዓት ዝመልአ ኣዒንቱ እናሓብኤ ካብቲ ቤት ብጉያ ወጸ። ንሳ እውን ንሻወራ ኣሰንዩ ዝዛሪ፣ ንመተርኣሳ ሓሊፉ ንፍርናሽ ዘተርክስ ዝነበረ ናይ ወትሩ ንብዓታ ፈንጢስዋ ብዕንታ ዛረየት። ክውንነት ግና ህልኽ ዝዘርኤ ዝዓጽዶ ኾነ። ውሽጥኻ ፍቕሪ መሊኡ ድቃስ ሲኢንካ ዕረፍቲ። እዋን ዘይብሉ ወርሒ ኣሰኒኻ ወትሩ ለይቲ። ፍቕርኻ ክትገልጽ ንገዛ መጺኻ ሕጂ ኮይኑ ራየኒ ንመስኮት እምኒ ናደርበኻ። ኣበይ ኮን ትህሉ ባህገይ ዝኽሪ ጥዑም ፍቕረይ ረኺብካ ዶ ትኸውን ካባይ ትሓይሽ መተካታይ ዶ ዝኽሪ ጥራሕ ሒዝካ ዝሓለፈ ግን ትዝ ትብል ትዝ ብዛዕባ ዝሓለፈ ቀደም ዝመቀረ ዝኽረይ ዝመቀረ ዝኽረይ ኣይንጓነ ዘክረኒ ፍቕረየ ዝመቀረ ህይወት ዝመቀረ ዝኽረይ ኣይረሳዕኩኻን ዘክረኒ ፍቕረየ። ክረምቲ ሰማይ ድብንብን ኢሉ ዝናብ ጅው ምስ በለ መሬት ፂሕዩ ሽታ ክረምቲ ገልገለ መስቀለ እንታይ ከ ዘያዘ ክረምቲ ጥዑም ፍቕርኻ ምኽንያት ይኾነኒ ዝከር ክብለካ። ሓሊፉ ጥዑም ጥዑም ኪበልናዮ መኣዲ ፍቕርና ብዕምቆት ኣስተማቒርናዮ። ጣዕሳ የለን ኣሕዘብን ክንዲ ፍረ ናፊቐ እምበር ግዚኡ ሓንፊፈዮ የፍቕሪ ዝመቀረ ዝኽረይ ዝመቀረ ዝኽረይ ኣይንጓነ ዘክረኒ ፍቕረየ ዝመቀረ ህይወት ዝመቀረ ዝኽረይ ኣይረሳዕኩኻን ዘክረኒ ፍቕረይ። ጓል ሄዋን ተረኺብካ ንቦታይ ትትክእ ልዕለይ ትኹነልካ ሓጎስካ ይበል ክውንነት ኣየፍቀደ ፍቕርና ክተምሩ ዝኽሪ ፍቕርና ግን የለ ዝቕይሮ። ዝመቀረ ዝኽረይ ዝመቀረ ዝኽረይ ኣይንጓነ ዘክረኒ ፍቕረይ ዝመቀረ ህይወት ዝመቀረ ዝኽረይ ኣይረሳዕኩኻን።